መጽሓፍ ጥበብ ኢያሱ ወዲ ሲራክ ምዕራፍ 51 መዝሙር ምስጋና ቁጽር 1 ኦ ንጉስ ዝኾንካ እግዚአብሔር አመስግነካ ኣለኹ ዘድሓንካኒ አምላኸይ ስለ ዝኾንካ እውድሰካ ኣለኹ ኦ ጎይታይ ተመስገን ንስኻ ሓለኻኒ ረዳእኻኒ ካብ ሞት አድሓንካኒ ካብ መጻወድያ እቶም ብመልሓሶም ሰብ ዘጸልሙ ካብታ ብግልጺ እትሕሱ ከንፈርን ኣውጻኻኒ ተቃወምተይ ኣብ ቅድመይ ምስ ቆሙ ረዳእኻኒ ከምኡውን ኣድሓንካኒ ካብቶም ክውሕጡኒ ደልዮም ኣስናነም ዝሕርክምለይን ካብ ኢድ እቶም ክቐትሉኒ ዝደልዩን ካብቲ ኣብ ህይወተይ ዘጋጠመኒ መከራን ብብዝሒ ምሕረትካን ምእንቲ ስምካ ክትብልን ኣድሓንካኒ ካብቲ ብኩሉ ወገን ዓቕልኻ ዘጽበልካ ነበልባል ሓዊ እወ ካብ ማእኸል እቲ ኣነ ዘይኣጐድክዎ ሓዊ ካብ ማዕሙቕ ሲኦል ካብታ ርኽስትን ሓሶትን እትዛረብ መልሓስ ካብቲ ንንጉስ ሓሳዊ ጸብጻብ ዘሕልፍ ሓማዩ ኣድሓንካኒ ክመውት ቀሪበ ነበርኩ ህይወተይ እውን ናብ ዓዲ ምውታት ክትወርድ ቀሪባ ነበረት ጸላተይ ብኩሉ ሸነኽ ከበቡኒ ዝረድኣኒ ሓደ እኳ ኣይነበረን ገለ ዝረዳእኒ እንተረኸብኩ ድማ ጠመትኩ ግናኸ ሓደ እኳ ኣይነበረን ሽዑ ኦ ጎይታ ምሕረትካ ዘከርኩ እዲ ካብ ጥንቲ ዝገበርካዮ ማለት ነቶም ናባኻ ተስፋ ዝገበሩ ከም ዘድሓንካዮምን ካብ ጸላእቶም እውን ከም ዘናገፍካዮምን ዘከርኩ ሽዑ ልማነይ ካብ ምድሪ ናባኻ ዓረግኩ ካብ ሞት ከተድሕነኒ ድማ ናባኻ ጸለኹ ኦ እግዚአብሔር ኣቦይን ጎይታይን ኣብ ግዜ መከራይ ዕቡይ ተለዓሉኒ ሓገዝ ኣብ ዝሰኣንኩሉ ግዜን ኣይተሕደገኒ ኣነ ኸኣ ከይቋረጽኩ ንስምካ ኸመስግን እየ መዝሙር ምስጋና ድማ ክዝምር እየ እናበልኩ ተመሃለልኩ ንስኻ ድማ ጸሎተይ ሰሚዕኻ መለስካለይ ካብ ጥፍኣት ኣድሓንካኒ ካብ ክፉእ መከራ ኣናገፍካኒ ስለዚ ኣመስግነካን እውድሰካን ኣለኹ እወ ኦ እግዚአብሔር አመስግነካ ኣለኹ ንጥበብ ምድላይ ቁጽሪ 13 ኣነ ገና ንእሽቶ ኸለኹ ቅድሚ ጉዕዞ ምጅማረይ ጥበብ ምእንቲ ክትወሃበኒ ብግልጺ እጽሊ ነበርኩ እወ ኣብ ቤት መቕደስ ከይደ ጥበብ ክትወሃበኒ እጽሊ ነበርኩ ሙሉእ ህይወተይ እውን ከናድያ እየ ካብቲ እዋን ዕምባባ ዝኾነ ጉብዝናይ ጀሚረ ክሳዕቲ ሽበት እርጋነይ ልበይ በኣ ተሓጐሰ ብቑኑዕ መገዲ እመላለስ ነበርኩ ካብ ግዜ ንእስነተይ ጀሚረ ኣሰራ ሰዓብኩ ንዓፅን ምባል ምስ ጀመርኩ ቀልጢፈ ጥበብ ረኸብኩ ንገዛ ርእሰይ ድማ ዓብይ ፍልጠት ቀሰምኩ ብጥበብ ከዓ እናዓበኹ ኸድኩ ነቲ ጥበብ ዝህበኒ ከኽብሮ እየ ብጥበብ ክነብር ቁርፂ ፍቓድ ገበርኩ ንሰናይ ነገር ቀናእ ነበርኩ በዚ ከምዘይሓፍር ከዓ እፈልጥ እየ ጥበብ ንምርካብ ብዙሕ ጸዓርኩ ብጠባየይ ጽኑዕ ነበርኩ ጥበብ ብዘይምርካበይ ኣሓዝን ነበርኩ ንኽትወሃበኒ ድማ ኢደይ ናብ ሰማይ ዘርጊሐ እጸሊ ነበርኩ ንጥበብ ብኹልንትናይ ደለኽዋ ንገዛእ ርእሰይ ብምህናጽ ከዓ ረኸብክዋ ካብታ መጀመርታ ንዓ ዝረኸብኩላ ግዜ ጀሚረ ምስትውዓል ረኸብኩ ድሕሪ ደጊም እውን በይነይ ኣይክኸውን እየ ንኸናድያ ብውሽጢ ልበይ ተለዓዓልኩ እንሆ ከዓ ሰናይ ሃብቲ ደለብኩ እግዚኣብሔር ብኽእለት ዘረባ ሸለመኒ ብኡ ገይረ ከዓ ከመስግኖ እየ ኣቱም ኩልኹም ዘይተምሃርኩም ንዑ ናባይ ቅረቡ ኣብ ቤት ትምህርተይ ድማ ተምሃሩ ጥበብ የብልናን እናበልኩም ስለምንታይ ትዛረቡ ስለምንታይ ከ ብጽምኢ እትሞቱ ኣነ ግና እብለኩም ኣለኹ ብዘይ ገንዘብ ንገዛ ርእስኹም ጥበብ ዓድጉ ብፍትወትኩም በርትዑ ጥበብ ተቖሪኑ ንኽትመሃሩውን ፍቓደኛታት ኩኑ ጥበብ ኣብ ጥቓኹም ኣብ ቀረባ እያ ዘላ ኣነ ብዙሕ ከይፀዓርኩ ንገዛ ርእሰይ ዕረፍቲ ከም ዝረኸብኩ ርኢኹም ክትግንዘቡ ትኽእሉ ኢኹም እወ ብዙሕ ብሩር ሂብኩም ጥበብ ተምሃሩ ብሰላ እታ ዝተምሃርኩምዋ ጥበብ ብዙሕ ወርቂ ክትከስቡ ኢኹም እግዚአብሔር ስለዝመሓረኩም ተሓጐሱ ከይሓፈርኩም ከዓ ኣመስግንዎ
ንተግባራትኩም ብእዋኑ ግበርዎ፣ እግዚኣብሔር ከዓ በብግዚኡ ሓስብኩም ክህበኩም እዩ።